የሁላትና ነማዕተብ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም አቦታት ካህናት፣ ዲያቆናት ከምኡውን መንእሰይ መዘምራን ዝኸበርኩም አቦታት፣ ዝኸበርክን አዴታት፣ ህፃናት ኩልኩም በክርስቶስ ሰላም ከመይ ሓዲራትኩም ከመይ ቀኒኻትኩም አሜን። ልዑል እግዚአብሔር አምላኽና ኩሉ ጊዜ በቅዱሳን መላእክት ዝምስገን ንሕና ዘመነ ጽጌ ማለት አበባ ማለት እዩ። አበባ ምክንያቱ እቶም አዝርእቲ እቶም ዝበቀሉ ዝተዘርኡ አዝርእቲ ዝዕንብብሉ ፍረ ዘውፅሉ ጊዜ ስለ ዝኾነ ዘመነ ጽጌ ወይ ከዓ ዘመነ ፍሬ ዘመነ አበባ እናበልና በቤተ ክርስቲያንና ንጽውዖ ከምኡውን ናይ አዴና ናይ ቅድስት ድንግል ማርያም ስደት እንዝክረሉ እንሓስበሉ ጊዜም ስለ ዝኾነ እዩ። ስለዚ እቲ ዘመነ ፍሬ ዘመነ አበባ እንብሎ ጎይታናን አምላኽናን መድኃኒናን ኢየሱስ ክርስቶስ ብፍሬ ብምምሳል አዴና ቅድስት ድንግል ማርያም ከዓ በአበባ ብምምሳል ምክንያቱ ካብ አበባ ዝርከብ ፍረ እዩ። ስለዚ ካብ አዴና ካብ ቅድስት ድንግል ማርያም ካብታ አበባ ዝኾነት አዴና ዝተረኸበ ከዓ ፍረ እንብሎ ጎይታናን አምላኽናን መድኃኒናን ኢየሱስ ክርስቶስ ስለ ዝኾነ በዚህ መሰረት ኢና ማህሌተ ጽጌ እናቆምና እናዘመርና ናይ አዴና ናይ ቅድስት ድንግል ማርያም ምስ ወዳ ዝተሰደደትሉ ስደት ኩሉ እናሓሰብና እነኽብሮ ጊዜ እዩ ማለት እዩ። ስለዚ ከም ናይ እግዚአብሔር ፍቃድ ኮይኑ ከም ትቅድም ኣብቲ ወንጌል ዮሐንስ ዝሰማዕናዮ መሰረት ጌርና ሓደ ቃል ጠቂስና ንሕፅር ዝበለ ጊዜ ክንመሃር ኢና። ዘቦቱ መርዓት መርዓዊ ውእቱ እስቲ ምሳይ በሉ። ዘወቱ መርዓት መርዓዊ ውእቱ እቲ መርዓት ዘለቶ ንሱ መርዓዊ ይበሃል። እዚ ቃል እዙይ መጥምቀ መለኮት ቅዱስ ዮሐንስ ምስ አይሁድን ምስ ፈሪሳውያንን መጺኦም ቀሪቦም ክሓትዎም ከለው ዝተዛረቦ ቃል ወይ ከዓ ብምስላ ገይሩ ካብ ዘምህሮ ኃይለ እግዚአብሔር ወይ ከዓ ቃል እግዚአብሔር እዩ ማለት እዩ። ስለዚ እንታይ እዩ ዝብለና ኣብቲ ዮሐንስ ወንጌል ምዕራፍ 3 ቁጥሪ 25 ጀሚሩ ዘሎ ምናልባት ድሕሪና ዘይሰማዕና እንተሃሊና ሽዑ ኣብ መንጎ ደቀ መዛሙርቲ ዮሐንስን አይሁድን ብዛዕባ ስርዓት ምንጻህ ክርክር ተለዓለ እዩ ዝብለና። ኣብ መንጎ መንን? ኣብ መንጎ መጥምቀ መለኮት ዮሐንስን ኣብ መንጎ አይሁድን ብዛዕባ ስርዓት ምንጻህ ክርክር። ምንጻህ ማለት ያው ምጥማቅ ማለት እዩ። ዮሐንስ ከም ኩላትና እንፈልጦ ኣብ በረኻ ኮይኑ ኣብ ዮርዳኖስ ባሕሪ ናይ ንስሓ ጥምቀት ዘጥምቕ ዝነበረ ናይ ብሉይ ኪዳን ናይ መወዳእታ ነብይ ናይ ሓዲስ ኪዳን ከዓ ናይ መጀመርያ ነብይ ዝኾነ መጥምቀ መለኮት ቅዱስ ዮሐንስ ካብ ዝተዛረቦ ቃል እዩ ማለት እዩ። ስለዚ እቲ ክርክር ተኣዩ ነይሩ። ናብ ዮሐንስ መጺኦም ከዓ መምህር እቲ ኣብ ማዕዶ ዮርዳኖስ ምሳኻ ዝነበረ ንስኻ እውን ዝመስከርካሉ እንሆ ንሱ የጥምቕ ኣሎ፣ ኩሎም ከዓ ናብኡ ይኸዱ ኣለዉ በልዎ። ስለዚ ናይ አይሁድ ስራሕ ኩሉ ጊዜ እንታይ እዩ ነይሩ? ክርስቶስ ኣብ ዘምህረሉ ቦታ ኣብ ዝተፈላለየ ቦታ ክኸይድ እንከሎ ገሊኦም ንኽኸስዎ ንኽውንጅልዎ፣ ገሊኦም ትምህርቲ ንኽሰምዑ፣ ገሊኦም እቲ ዝገብሮ ተኣምራት لما عنت خنت أيكون تاع عينة متهاتي يخسر إحنا ولو
ዝተፈላላዩ አተሐሳስባ ዝተፈላላዩ አመለኻኸታ ዘለዎም ሕብረተሰብ እዮም ይኽተልዎ ነይሮም ማለት እዩ። ስለዚ እዞም አይሁድ እዚኦም እውን ንምንታይ እዩ ንሳቶም ዝፈልጥዎ ቅድም ኢሉ ዘጥምቕ ዝነበረ ናይ ንስሓ ጥምቀት ዮሐንስ ምዃኑ ይፈልጡ እዮም። ክርስቶስ መፂኡ ከጥምቕ እንከሎ ግና ንምንታይ እዩ ዝሰብ እዙይሲ ኣብቲ ንስኻ ተጥምቐሉ ዘለኻ ዝነበርካ ቦታ ኣብኡ የጥምቐሎ እቲ ኣብ ማዕደ ዮርዳኖስ ምሳኻ ዝነበረ ንስኻ እውን ዝመስከርካሉ እንሆ ንሱ የጥምቐሎ። ብዛዕባ ናይ ኢየሱስ ክርስቶስ ቅዱስ ዮሐንስ ብዙሕ ግዜ መስኪሩ እዩ። ከም ቅዱስ ዮሐንስ ናይ ኢየሱስ ክርስቶስ ስርሑ ሁሉ ዝመስከረ ዘምሃረ ሰብ ወይ ከዓ ነብይ ሐዋርያ የለም እና ኢየሱስ ክርስቶስ ቅዱስ ዮሐንስ ከምህር እንከሎ ከጥምቕ እንከሎ አነ ዘጥምቐኩም ዘለኹ ብማይ እዩ፣ ብድሕረይ ዝመጽእ ግና ብሓውን ብመንፈስ ቅዱስን ዘጥምቕ ክመጽእ እዩ። አነ እንኳን ናይ ሰአልኡ ወይ ከዓ ናይ ጫምኡ መእሰሪ ክፈትሕ ዘይግበአኒ ካባይ ዝለዓለ ዝኸበረ ክመጽእ እዩ ከጥምቐኩም እዩ ኢሉ ቅዱስ ዮሐንስ ብዛዕባ ናይ ኢየሱስ ክርስቶስ ምምጻእውን እናመስከረ እናምህረ የጥምቖም ከም ዝነበረ ይነግረና። ዮሐንስ ድማ ከምዚ ኢሉ መለሰ፣ ሰብ ካብ ሰማይ ተዘይተዋሃብዎስ ሓደ እኳ ክቕበል ኣይኽእልን እዩ። አነ ቅድሚኡ ዝተለኣኽኩ ደኣ እምበር ክርስቶስ ኣይኮንኩን ከም ዝበልኩኹም ንስኻትኩም ባዕልኻትኩም መሰኻኽረ ኢኹም። ምክንያቱ ክርስቶስ ከም ዝመጽእ የምህሮም ስለ ዝነበረ እዩ። ብዛዕባ ኢየሱስ ክርስቶስ እናመስከረ የምህሮም ስለ ዝነበረ እቶም አይሁድ እውን ይሰምዑ ስለ ዝነበሩ ስለዚ ንስኻትኩም መሰኻኽረ ኢኹም አነ ቅድሚኡ ዝተለኣኽኩ እምበር ብድሕረይ ዝመጽእ ከም ዘሎ ከም ዝነገርኩኹም ንስኻትኩም መሰኻኽረ ኢኹም ኢሉ ዮሐንስ መለሰሎም። እቲ ካብኡ ቀፂሉ እንታይ ኢልዎም? እቲ መርዓት ዘለቶ ንሱ መርዓዊ እዩ። እቲ ደው ኢሉ ንዕኡ ዝሰምዖ ዓርኪ መርዓዊ ግና ብድምፂ መርዓዊ የመና ይሕጎስ ደጊም ሓጎሰይ ተፈጸመ ይብለና። ስለዚ እንታይ እዩ ናይ ቅድም ጥቕስና እንታይ ነይሩ? እቲ መርዓት ዘለቶ ንሱ መርዓዊ እዩ ኢሉ ብምሳሌ ገይሩ መሊሱሎም። ንመን? ነቶም አይሁድ ነቶም ፈሪሳውያን ቀሪቦም ዝሓትዎ ዝነበሩ ማለት እዩ። ስለዚ እዚ እንታይ ማለት እዩ? ብዙሕ ግዜ መጽሓፍ ቅዱስ ከም ዘምህረና ወይ ከዓ ቦታትና ሊቃውንቲ ከም ዝነግሩና ከምቲ ቅድም መናሰይ ዝዝምርዎ ነበሩ መዝሙር እውን ከም ሰማዕናዮ ትወድሶ መርዓት ለመርዓው ትወድሶ መርዓት ወትብሎ ወልድ እሁየ ቃል ከአዳም እናበሉ ዝዝምርዎ ዝነበሩ ቤተ ክርስቲያን እቲ ቅዱስ መጽሓፍ ወይ ከዓ ቅዱስ ወንጌል ዘምህረና ባዕሉ ጎይታና አምላኽና መድኃኒና ኢየሱስ ክርስቶስ እውን ዘምህረና ኣብቲ ቅዱሳት መጽሓፍቲ እውን ተጠቂሶም እንረኽቦም ቤተ ክርስቲያንን ኢየሱስ ክርስቶስን ብመርዓትን ብመርዓውን እናመሰለ እዮም ይሩና ማለት እዩ። ስለዚ እቲ መርዓት ዘላቶ ንሱ መርዓዊ እዩ ኢሉ ብምሳሌ ገይሩ ብምስጢር ገይሩ እዮም ይርዎም። ስለዚ እቶም መርዓት ምክንያቱ መርዓዊ ክንብል ከለና በቲ ንሕና እንፈልጦ መርዓዊ ክበሃል ከሎ ፍልይ ዝበለ ክዳን ተኸዲኑ ጽቡቕ ዝማዕረገ ክዳን ተኸዲኑ ብብዙሓት ሰባት ብብዙሓት ኣዕርኽቲ ተዓጂቡ ዝኸይድ መርዓዊ ማለት እቲ ንሕና ንፈልጦ ዓለማዊ ማለት እዩ። ስለዚ እቲ መርዓዊ ዝበሃል ምክንያቱ ኣብ ገዝኡ እውን ብዙሕ ህዝቢ ዝምግብ ድግስ ዘዳለወ ሰብ ንሱ መርዓዊ ይበሃል ኢልና ንሕና በቲ እንታይ ዝበሃል በቲ ላዕለዋይ ምስጢሩ ወይ ከዓ በቲ ስሙ ክነትርጉሞን ከለና ንዓና ብዝርድአና ንሕና ብንፈልጦ መርዓዊ ወይ ከዓ መርዓት ዓዲምና ክንከይድ ከለና መርዓዊ ክንቅበል ክንወፅእ ከለና እቲ መርዓዊ ካባና ፍልይ ዝበለ ክዳን ተኸዲኑ
ቶም ዕረፍትውን ቶም ደቀ መዛሙርት ንብሎም ዕረፍቲ ናትውን ፍልይ ዝበለ ክዳን ተኸዲኖም ንሃቱ ደቀ መዛሙርቲ ዕረፍቲ ዓጀብቲ ምዃኖም ዝተፈለየ ክዳን ተኸዲኖም ብብዙሕ ህዝቢ ተዓጂቡ እቲ መርዓዊ ዝኸይድ ኢና መርዓዊ ንብሎ ማለት እዩ። ስለዚ እንታይ ዝብለና እቲ መርዓዊ ማለት ብምስላ ገይሩ ዘምህሮ ቅዱስ ዮሐንስ መርዓዊ ኢየሱስ ክርስቶስ ከም ዝኾነ እታ መርዓት ከዓ ቤተ ክርስቲያን ከም ዝኾነ ቤተ ክርስቲያን ብመርዓት መርዓዊ በኢየሱስ ክርስቶስ እናመሰለ ካብ ዘምህሮ ትምህርቲ እዩ ቅዱስ ዮሐንስ ማለት እዩ። ቅዱስ ዮሐንስ ጥራይ ኣይኮነን ባዕሉ ጎይታናን አምላኽናን መድኃኒናን ኢየሱስ ክርስቶስ እውን ቤተ ክርስቲያንን ኢየሱስ ክርስቶስን ብመርዓትን በመርዓውን እናመሰለውን አምሂሩና እዩ ብምሳሌና ገበረ ብዙሕ ምሳሌና ገበረ እዩ ኢየሱስ ክርስቶስ እውን የምህረና ነይሩና። ስለዚህ እንታይ ዝብለና እቲ መርዓት ዘሎቶ ንሱ መርዓዊ ይበሃል። ስለዚህ መርዓዊ መን እዩ? ኢየሱስ ክርስቶስ እዩ። እታ መርዓት መንያ ቤተ ክርስቲያን እያ ማለት እዩ። በዚህ መሰረት እዩ ቅዱስ ዮሐንስ ምስተማይ ሆድ ከራኸርን ከሎ በዚህ ምስል አዚ ገይሩ አምሂሩዎም ከምሮም ከለውን ብዛዕባ ቤተ ክርስቲያን ብዛዕባ ናብራ ብዛዕባ ናፍትና የባዕልና ህይወት ክነምጾም ከለናውን ቅድም ትናይ መጀመሪያ ቀዳማይ ዲያቆን ዘምህረና ወይ ከዓ ዘንበበና ኣብ ኤፌሶን ምዕራፍ 5 ቁጽሪ 21 ዘሎ ክርኢና ኤፌሶን 5 ቁጽሪ 21 እንታይ ዝብለና ንክርስቶስ ካብ ዘለኩም ፍርሓት ንስንስኻትኩም እዙዛት ኩኑ አትነንስተውን ከምቲ ንክርስቶስ ጌርክን ንሰውትክን ንክርስቶስ ጌርክን ንሰውትክን ተአዘዞኦም ይብለን። እዘውዚውን ምስመኔ ዘነጻጽሮ ዘሎ ከምቲ ንክርስቶስ ተኽብርኦ ከምቲ ንክርስቶስ ትእዘዝኦ ከምኡ ጌርክን ንሰውትክን ተአዘዞኦም ይብለን። ስለዚህ ቤተክርስቲያንውን ቤተክርስቲያን ክንብል ከለና ቤተክርስቲያን ንክርስቶስ ከምትእዘዞ ቤተክርስቲያን ክርስቶስ ከምትተገልግል ቤተክርስቲያን ንክርስቶስ ከምቲ ንክርስቶስ ተፍቅሮ ንስኻትክንውን ንሰውትክን ከምኡ ጌርክን አፍቅሮኦም ተአዘዞኦም እናበለ ቅድም ትዲያቆን ዘነበበና ማለት እዩ።